ተምሃሮን መንእሰያትን ሓደገኛነት ወልፍታት ብሓፈሻ፣ ንጥዕና ዝሃሲ ወልፍታት ድማ ብፍላይ ተገንዚቦም ኣብ ምውጋዱ ብንቕሓት ክዋስኡ ኣብ ኮሌጅ ንግድን ቁጠባን ሓልሓለ ኣብ ዝተኻየደ ኣኼባ መዘኻኸሪ ቀሪቦም። ኣብቲ ንተምሃሮ እቲ ኮሌጅ ዝተዋህበ ኣስተምህሮ ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣገልግሎት ፋርማሲታት ኣቶ ፍረሚናጦስ ምስግና፣ መንእሰያት ተምሃሮ ቅልጡፍ ናይ ባህሪ ለውጢ ዘማዕብሉ ብምዃኖም ኣሉታዊ ሳዕቤናት ትምባኾን ኣልኮላዊ መስተን ተገንዚቦም ኣብ ትምህርቶምን ፍልጠት ዘበርኽ መደባትን ብምድሃብ ተወዳደርትን ኣፍረይትን ክኾኑ ክጽዕሩ መኺሮም። ካብ ዞባዊ መወከሲ ሆስፒታል ዞባ ደቡብ ዶክተር ሳምሶን ኣባይ ኣብ ዝሃቦ ኣስተምህሮ ድማ፣ ኣብ ሃገርና ንሳዕቤናት ኣልኮላዊ መስተ ዝምልከት ጽጹይ መጽናዕቲ እኳ እንተዘየለ፣ ብሰንኪ መስተ ግን ብዙሕ ሕማማት፣ ሞት፣ ስንክልናን ማሕበረ ቁጠባዊ ጸገማትን ከም ዘጋጥም ኣብሪሆም። ይብዛሕ ይውሓድ እንወስዶ ትምባኾን ኣልኮላዊ መስተን ኣብ ኣካላትና ሳዕቤናት የኸትል እዩ ዝበለ ዶክተር ሳምሶን፣ ውራያት እናመኽነኻ ደረቱ ዝሓለፈ መስተ ኣብ መጻኢናን መጻኢ ደቅናን ዘኸትሎ ሳዕቤንን ዘሕድሮ ኣሉታዊ ጽልዋን ከቢድ ምዃኑ ሓቢሮም። ክኢላ ስነ መድሃኒት ኣቶ ጸጋይ ዓንደብርሃን ብወገኑ፣ መንእሰያት ካብ ወልፊ ትምባኾን ሳዕቤናቱን ንኽእለዩ ኣብ ርእሲ እቲ መንግስቲ ዝወስዶ ዘሎ ስጉምትታት ጽልዋ መዛኑ ኣገዳሲ ስለ ዝኾነ፣ ተምሃሮ እቲ ኮሌጅ መዘናዊ ምትሕግጋዝን ምምኽኻርን ከዘውትሩ ኣተሓሳሲቦም። ተሳተፍቲ ብወገኖም ዝተዋህቦም ኣስተምህሮ ንዝነበሮም ኣፍልጦ ከም ዘዕበዮ ብምሕባር፣ ሳዕቤን ትምባኾን ኣልኮላዊ መስተን ንተጠቃሚኡ ጥራይ ዘይኮነ፣ ንከባቢኡ እውን ዝሃሲ ስለ ዝኾነ፣ እቲ ጎስጓስ ዝያዳ ክድፍኣሉ ኣተሓሳሲቦም። ኣብ ዞባ ደቡብ ኣብ ህዝባዊ ቦታታት፣ ኣብያተ ጽሕፈት፣ ኣብያተ ትምህርትን ኣገልግሎት ህዝባዊ መጓዓዝያን ሽጋራ ምትካኽ ክልኩል ምዃኑ ዝፍለጥ እዩ።